دين يسوع الرسول صاروا رسول حظ مسألة وشغل ولا تبايعنا كما قدمنا جدا وقول عملنا لكم عديد تسير وأنك لكنا حسين إلا أصدقوا بلطاعة أيهون بلطاعة أيهون بمعرفة وزمان هو يجي يسوع نفسية تذكر كما ذاتي مسيح اسمع عبدنا ذاك بعد من مسيح وسمعته وسمعين أن أحد أتاه إبنا أو بيان هم يروا يهودا عسكر داوود الوان كمن أو لنداي ملو وذ ذيك قوم يد وذا صوص السجدة ولد عليه هدى وتوكل عليه هدى يبين الجواز بالقلوب كما أنا وضع معك ويرون دين يسوع كريستوس أنت تمير ويرون دين يسوع كريستوس زي ومثال ما هو ذاك بعدني وتما تنسى ومطول على الهدى ويجي سأبوا سيدان وسلم الهدى ووضع من وهو حواء يكون يميرون حاول يمرحان تتساءلون وقتلون وأنا أقفوكم ليسوع هو ثلاثة ورجل كما يستقسم قال النبي يسير قرون ثلاثة ورجل ثلاثة يهدى مسلسل هذا حول مسلم وعندي مسكام نزع نسل من معاد وبارك الدين يسكن سوى التسوي يمشي تسوي من يعبد يروح تقول اسمه كل لأن يروح حيوان شرعي إسرائيل تروح يعطون يجايرون الناس أو معاويين ويجيب رسول ستير والبنتوس وقلوبهم يسلمون أي تبين المسلم لقوم التي أقول ووضع يقول سرحاتي عاد كل سيساتي من يهود اسمه سنتم عليه ذاتي سرعة وكاينة كذا تسيا اسم البوضع بعد النبي ذاتي سرعة يلوم راكيو تقول اسم البسا يلوم ذاك بعد وكلكم سحبوا من ذاتي تنيو تبيو يرى سما كذا اسم هذا اسم هذا كوكا يقولون عكس يحدثك ويجلد ولا زرع يؤتي يسوع يرى عمل القاسم والرياء لما تكلم الجملة تأتينا ليسلس الجزاء ويكبرهم ويجيب يرون عبد عيوت السوء نساء وسرع نساء ووضع ولهم وسرنا وسرنا يرون يجيبون يسوع وطلب عن ذلك بعد رسول السبيل وتقوم مسيح حتى سأل وكلام عايزون أدرون وعملين يقوم هذا قوم يسمع سوى وراحت من يوم الاستيلاء وعلى أنا عايزون سنوات ويجوا أبان مثلا فذات كثير من الناس تنسوا وعطيهم فقالوا وأنت سمعت حواك وقوم ينهون يسمعون فيهم كأبدا مزاح هذا الرباط سيعلم يوم وكوان هم يميلون تقول تبينهم يراون سمسون لازم يكونوا تتقون مسيح تسأل سمعت وسمعت عليك وكل عام لما تلقى وضوء إلا عباء مسكنها الجيل الأمنية تدرسها للسجين والمعاقبة زيادة العلم ولم تمنع على كيف القوم أن يقول يوم كساد نوء كسلك سلم يجيز وعيب يسرع سيقبعان وتبين والسماء كان من جنة يمكن كذلك وأعطى يتحسن مع فتاة ووجود كلمة منعه مسلمه وأحد يروه فانتعه سماه ورعاه أفلذ وليمن عود سلحه سماه ورمه أسطوه كلتون أجل ورعاه سلحه والذين يسكن ويوام لم يكالوا فبيئة ليس كتب بهروه يروه ثم العين الذين لم يزن لما
وهي العالم ولا بتلا مكاوي أو أينها لا سبب ولا سبب وما يسنى وأوصى دين يسوع سوى يميلون تأكدوا سوى يسبقوا على ملائكته وملائكته ميكا وتميز والأمين على وأنا حتى يوم هي تزعف أدب حكاوي يمثل بحتى وزن يروي يتعب ويتبوه وملائكته ملائكته يسفع الله وعزون ملائكته كلهم على الله مسلمون يتغيرون مسلسلات سهرون ولهم حاولوا بسير العالم على العالمين عمل يسوع كريستوس يسوع يسوع ذكرت وتتوشك كما
ወገነኑ እግረቼ በድርገታተ ማለት በደሳ መንፈስ ህብቴ አውታረ መሰንቆሁ ለለብየ ዋስተንፍሲ ውስተ አፎየ ከመ ኩን ዚራሁ ለወግርቺ ወለተመራ ዛልቺ ተሳብን በዲበ ምድር ረስየ ንጉሥ ውስተ ከካስች ዘበሰማት በነገር ቃለ ስብሐት እጅዮ ላርጋነቲና ከመያርምም ስብሐታተ ፍቅርቺ ወመስቀል ገሪብ እንተ ተወደች ወሰባይራ ዓለም ዋስተጋባች ኩሎ ዘበደሳት ዘወዳሞ ያስየለኒ በሀብለ ወንጌሉ ለወግርቺ እስመ ናሁ የጸብብ ወሰባይራ ቢያት ዋዘኒ ከመቃብር ወጀጋይ ዋስተምኒ ወሰቀላ የምሕረቱ በኩርቺ ሚድላየ ዋሰብስኒ ስእለቴ ሰግየ ዋሴተ አግነዝኒ አየትቲ ዚአተ
ወበደመ ወልጅ ቀድስኒ አድኅነኒ እማይገተ ጸላኢ ወባድኅኒ መስገደ ከናብር ወልሳን ወእንትንሣኤ ጠር ዘህቡር ወዘጋዴከ ብኒ ባህረ ወልድኪ ልሳነ ብርሃን ከመ ይግረሞ ሰራዊተ መስቀላ ጽርሙታን አንሰ ገደኩ ነፍስየ ወሥጋየ ውስተ እዴኪ ወእድማሐፀን ብኪ ከመ ታድኅነኒ በዝዓለም እምነሰብእኩያነ ወበዘይመጽእ ዓለም እምነ ሰይጣን ወማጋንንቲሁ ጸዋትዓን እለ ይሠግዩ ነፍሰ ወይሴብሑ ውስተ እዴኪ ወባርክኒ ለገብረኪ በረከተ ዚአኪ የሃሎ ወጸጋ ወልድኪ ላዕለ ኩልነ ውሉደ ቤትኪ አግብርት ወአዕማደኪ ለዓለመ ዓለም ለማርያም ወስደታ ለማርያም ወስደታ አርከነ እግዚኦ አምላክነ
በስመ አብ ወወልድ ወመንፈስ ቅዱስ አሐዱ አምላክ በመጽሐፈ ሥርዓት ዘወፃእነ ወለማውቅ ክቡራን መጋቢያነ ምስጢር ቃና ሃይማኖት ምትናገሩ ብዙ ማርያም ዘንድ በአመት ናገሩ በላይ በአመት ናገሩ በአመት ናገሩ በላይ ለአሙት አብርሃም ወአባ ማዶ ተባረን መጋብ ዘና ነበሩ ያቱ አቦታ ምሪያለ ማርያም ወሰቱና አብያት ስለክብር ኢየሱስ ማርያም ዋልቦ ለተሰለ ማርያም ታከያዘ አውጎዝ ከመያቱ አቦታ ምሪያለ ማርያም ወሰቱ ማርያም አባላቱ ይሁቱ አምጡ ለናገ الجمعة يقول على تمسك ولا أما أصلي ويسلم بعد سبحان الله مستعار جلسة الجميع ومكان الجميع ويسلم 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 أنا إسرائيل من الجبر وأنا إسرائيل من السكر وأنا سبحان الله بعد
ሊቃውንት አማኑኤል በጉልበት ልገታ ወአመፅሐ ወአመፅሐ ወወልድ ይስጋው በግልጽ ውስተ ቤተ ክርስቲያን ተሰም የደብረ ምጥማቅ ወይመጡ ምስራቅ ወምዕራብ ሰሜን ወደቡብ ወኩሉ አሁን ወቃየው ወረዳቸው ወባይመላት ወመሰልጣኑ ወአገወ ወይሁን በጌረ ላላት ግን ምስራው አሚር ውስጥ ከስራው አሚክሮ አሚር ፍስሐ ወድንግል አስተርእዮ በዝንቱ ሐሙስ መዋዕል ዘበጽርዓ ምስለ መላእክት ወጻድቃን ወሰማዕት ምስሊሃ ወተባላቲሁ ወክርስቲያን የረኢ ዋጋሃደ ወሚጎጉ በዓላ በአቢይ ፍስሐ በአቢይ ክብር ወበአቢይ ፍስሐ ወበአቢይ ክብር አመጽሐ ወአቢሁ አመጽሐ ወሰሚዑ ወአመጽሐ ወሰምጹም ጽዮን አመጽሐ ወረቡዕ በዓታ ውስተ ምድረ ጻዕሪ በዓል ወአመጽሐ ወአምጽኡ ወተከበ ወዳአቱ አዋነ አዋነ በይቱ ወር ወአመ ሰሙኑ ተሰሜ በዛታ ወዳታ አመጽሐሁ ለሰሜ በዘተጋቡ ሐዋርያት ወወረደ ወልዳ ለህንጸት ቤታ አመጽሐ ወአሜሩ ቅዳሴ ቤታ ወአመጽሐ ወአሜሩ ወኮነ ኩሎን በዓላቲሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሰላሰ ወያክብሩ ወላቱ በዓላት ከመ እሑድ ሰንበት ወኢይድዎ ቦቱን ወኢምንትኒ ዓመት እስከ ዓመት ወእስከ ለዓለም ወላቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ እሑድ ሰንበት ዘይበጽሐ ቤተክርስቲያን ለሰማዕታት አምሃ ለድንግል አቡነ ሊቀ ጳጳሳት ለአቅደም ዘኩረቱ ስሙም እመይ እደው አው አንስት ለእመይ ኢከሩ እደው ምክንያት ወኩሉ ነው ዝጋ ወኩሉ ሁሉ ዘይከል ወያ ውስተ ቤተክርስቲያን እስመ ለኩሎም ዘይሰሙ መጽሐፈ ተአምሪሃ ዘይትነበብ ተባርኮሙ ዝግመ ማርያም እመይ እደው እመይ አንስት በእናንቱ በዓላተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበእሑድ ሰንበት ይትጋቡ እህቱ አንስቱ ውስተ ቤተ ክርስቲያን ወእምድኅረ ፍጻሜ ቅኔ ዘራም ያውጽኡ ሰርጓቲሆሙ ሰርገ ወርቅ ወብሩር እደዊሆሙ ወማዕጸቢሆሙ ወመሳዊሆሙ ወማእዛኒሆሙ ወማዕረግቲሆሙ ወበአቱ አንስት ሰይት ይትገበባ ርእሶም በከመ ጳውሎስ በከመ ነገረ ጳውሎስ ዘለዋ አስተጋቢሆም ህላዌሃ ለሰማዕታት አምሃ ለማርያም ወይኩን አቢይ አርምሞ አልቦ ዘትናገር ወዘጸንዐ ቆሞ ዘደክመ ነቢሮ ይስማ እምቅድመ ተአምሪሃ ለእግዝእትነ ማርያም ይባርክ ካህን ዘየዐቢ ምስራቅ ወምዕራብ ሰሜን ወደቡብ ወምስራቅ ያውቅ አክሊለ እምድኅረ ወይስግድ ቅድመ ታቦት ስልጠ ወመንፈስ ቅዱስ አሐዱ አምላክ በስመ አብ ወወልድ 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 ወመንፈስ ቅዱስ አሐዱ አምላክ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ ወለመንፈስ ቅዱስ
በከመንቤ ቀዳሚ ወዘይተክህሎ ነሲኦ ቁርባን ስሙ የሆኑ ሰበቶ ይቆሙ ከመ ቁርባን ለእመሰማ በአሜን ወእነሰ ያሰብቱት መጽሐፈ ተአምራዎች ዳና ለእግዝእትነ ማርያም ውጣኑ ሙቱማ ሚነት ስዊቱ ለወልደ እግዚአብሔር ወኢይትሄሎ ቁዝላ ዋጋ መሬቱ ለክርስቶስ ጉማን ወጉዛን ወቁያን በዘይፈ ቃሎም ለጴጥሮስ ወለጳውሎስ ወለነይ በዘይፈ ቃልነ ለአባ ሚካኤል አባ ግብር ወቁያን ወጉዛን ይኩኑ ስመነ ነይ ለሳይነ ስልጣነ ዚአሆሙ ወበንተዝ አውገዝ ነው አሰር በማሰር ዘኢይትፈታ ለዘኢያከብር በዓላ ለእግዝእትነ ማርያም ከመሆ ሰንበት ከአመ ይመጽእ ወልድ በስብሐቲሁ ለዓለመ ዓለም አሜን። ወዘሰ ያከብር በዓላቲሃ ለእግዝእትነ ማርያም ወይገብር ኩሎ ዘተአዘዘ ውስተ ዝንቱ መጽሐፍ ቡሩክ ይኩን ስሙ እስከ ለዓለመ ዓለም አሜን። ሰግለች ወወድሰች ውስተ ማርያም ወወደሰች ዮሐንስ አፈወርቅ በድርሳኑ ዘይብ ለተፈስዮ እግዝእትየ ማርያም ቅድስት ድንግል ዘተሰጎ እምኔኪ እግዚአብሔር ቃል ወፃ እምኔኪ ተፈስዮ እግዝእትየ ማርያም ድንግል ዘወፃ እምኔኪ ነላዊ ኄር ዘበአማን ዘአንሶ ስለወርቅ ጉዱ ወፀበረኮ ወፀሮ ድሜ ወጽፎቱ
ተበስዮ እግዚኦ ማርያም ድንግል ተብጅ ተበከ ማሰሪያዋን ማመንን ተገደፋ እግዚአብሔር ውስጥ ላይ ተበስዮ እግዚኦ ማርያም ድንግል ማርያም ምትቅድስ ተበጻች እግዚአብሔር ተጻንዲ በደመና ብሮ ወባ ውስጥ ተጅ ተበስዮ እግዚኦ ማርያም ድንግል አዛስተአይ ምንጭ እግዚአብሔር ቃል ዲያሉ ቅዱሳን ተበስዮ እግዚኦ ማርያም ድንግል ዘሰብረ ብጭ እግዚአብሔር ተወለድ ምንጭ ቃል ዘንሰክለቱ ሳሁ መንፈስ ቅዱስ ተበስዮ እግዚኦ ማርያም ድንግል እሙ አንተ ለዛዋሪያው አነ ተበስዮ እግዚኦ ማርያም ድንግል ዘወለችዮ ለአማኑኤል ዘአቀበ ማኅተመ ድንግልናች እንበለው ምስናም ደረርተቱ ሰላም ለኪ ኦ እግዝእትየ ማርያም ድንግል እንተወለች አምላከ እንዘ ኢይትነሰት መሰረተ ማኅፀንኪ ሰላም ለኪ ኦ እግዝእትየ ማርያም ድንግል እስመ እንተወለች ንጉሠ እንዘ ኢይትራእ ወእንዘ ኢይትወለድ አንቀጸ ማኅተመ ድንግልናች ወተሰመች እሞ አመተ በልደተ መድኃኒነ ቅዱስ ሰላም ለኪ ኦ እግዝእትየ ማርያም ድንግል መረከብች ሞገስ እግዚአብሔር ምስለች ጸልይ ወሰዓሊ አብቁር ወልድሽ ከመ ይስረይ ለነ ኃጣውእነ ተአምሪሃ ለእግዝእትነ ቅድስት ድንግል ወክልኤ ማርያም ወላዲተ አምላክ ጸሎታ ወበረከታ ያሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወአሐዱ አሐዱ ብእሲ ባዕል ወነጋዲ ዘስሙ ፊልጶስ በሀገረ ኒቆንያ ወበቱ ምግባረ ሰናይ ወይምክ ነዳያን በውስተ ምጽዋተ ብዙኅ ወአሐተ ዕለተ ሀሌ በልቡ እንዘ ይብል እስመ ብየ ሊተ ንዋይ ብዙኅ ወብየ ብዙኅ ወርቅ ወብሩር ወፈቅድ አሃብ ለነዳያን ወለምስኪናን እምቅድመ ኦሞት ወእፍልስ እምዝንቱ ዓለም ኃላፊ ወእምድኅረ ሞትኩ ምንተ ይበቋን እመወሃቡ ካልአን ወመንግሥተ ሰማያት ወይሰኒ ከመ እሃብ በሕይወቴ እስመ ይትወከፍ ሊተ እግዚአብሔር ወዘንተ ብሂሎ ወሃበ ኩሎ ንዋዮ ወጥሪቶ ምጽዋተ ለነዳያን ወለምስኪናን ለጽኑሳን ወለእቤራት ወለእጓለ እማውታ ወያትረፈ ንስቲተ ወይምንተኒ ወአሐተ ዕለተ እንዘሃሎ የአውድ ውስተ መራህብተ ሀገር ረከቦ ለአሐዱ ብእሲ ነጋዲ ዘስሙ ሲላን ወእምቅድመ ይእቲ ዕለት ይትአመሩ በበይናቲሆሙ በቅድመ ወተአመሙ ሲላን ለፊልጶስ ወይቤሎ ኦ ፍቁርየ ምንተ ኮንከ ወናሁ እሬየከ በዐቢይ ንዴት ወይቤሎ ፊልጶስ ውየ ዘወሃበኒ እግዚአብሔር በእደየ ናሁ በእደ እግዚአብሔር ወይቤሎ ካዕበ ውእቱ ነጋዲ እመ ሀርቀ ኩሉ ንዋየከ ወለእመ ነዳይከ ይትሕዝኑ ናሁ ወሀብኩከ መካልእየ ወርቅ ወብሩር እንዘትገብር ቦቱ ወትዛየጥ ወረባሁ ይከውን ገቅ ወርቃሁ ሊተ ወእምዝ ወሃቦ እልፈ ዲናረ ወዲናረ ወርቅ ከመ ይትገበር ቦቱን ወነስአ ውእቱ ብእሲ እምኔሁ እልፈ ዲናረ ወሆረ ብሔረ ረብዓ ወመጽዋዕተ ለነዳያን ወለምስኪናን በከመ ልማዱ ወአመ ዕለተ ይትራከቡ የሐትቶ ወይቤሎ ዘከመ እፎ አርባዕከ ዲበ ንዋየ ዘወሃብኩከ ኪያሃ ከመ ትግበር ባቲ ወይቤሎ ፊልጶስ ለሲላን ነጋዲ ይትሕዝኑ ናሁ አርባዕኩ ለከ ወርቀከ ምስለ ረባሁ ወአስተጋባይኩ ለከ ሀበ መዛግብት ሰናያን ዘኢይንህል ወኢይማስን ወሀበ ኢይረክብዎ ፈያታም ወሰራቅት
ጸሎታው በረከታ ያሉ ምስለ ኩልነ በክርስቲያን ለዓለም አሜን። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ይሃሉ ምስሌነ ለዓለመ ዓለም አሜን። ወእምድኅረ ኅዳት መዋዕል በአሐቲ ዕለት ተንሥአ ሲላን ወሖረ ውስተ ቤተ ፊልጶስ ከመ ይርአይ ዘትመይጦ ወዘአርብሐ ንዋየ ወረከበ በደዴሁ ብዙኃነ ነዳያን እንዘ ይጸዓቁ ወይቤሎሙ ምንተ ተሐስሱ ወምንተ ትገብሩ ዝየ ወአውስኦ ወይቤሎ ንሕነሰ ሀለውነ ተጋባእነ ዝየ ንጹሐን ለፊልጶስ ወሃኬ ነዳያን ወምስኪናን በውሂድ ምጽዋት ወሰበ ሰምዐ ሲላን እንዘ ተነግረ አትፈገጦ ወነጠየ ጽሕሞ ወይቤሎ አጥፋኩ ንዋየ ወኩንቱ ወሀብኩዎ ለብእሲ አብድ እስመ ዘረወ ንዋየ ለነዳያን ወለምስኪናን ወአብደለ ንዴተ እምብዕል ወሰበ ሀለፈ ኢረከቦ እምቤቱ ወወፅአ አፍአ ከመ ይሂስስ ወረከቦ ዘንተ ይዐውዶ ማእከለ መርህብ ወሰበ ረከቦ ሲላን ለፊልጶስ አሐዞ ወዘቦጦ ወጸሐፈ ላዕሌሁ በነገረ ዘጽድቅ ወይቤሎ አንተ ብእሲ ጸዋዕ መጽወትከ ቀዳሚ ወአጥፋእከ ንዋየከ ወዳግመ እንከ መጻእከ ነሣእከ ንዋየ በጉህሉት ወአጥፋእከ ወይእዜኒ እፈክር ከመ ታግብ ንዋየ ወእመ አኮ አርአየኒ ኪያሁ ወወድቅየ ምስለ ረብሁ ወሰአሎ ፊልጶስ ለበዓለ ንዋይ ወይቤሎ ተአገስ ኦ ፍቁርየ አንሰ ኢያጥፋእኩ ንዋየከ ወባሕቱ ነአ አርአየከ ሀበ ወሪያከ ትስፈሳት ትፌሳ ወትሐሰይ በኩሎም ወንዘ ይትበአሱ ከመዝ መጽኡ ሀገሮሙ እደው ወአረክዎሙ ከመ ያርአዩ ንዋዮሙ ዘደልቃሁ ወረባሁ ወሶበ ገብሩ ሰላመ ወሖሩ አተው አብያቲሆሙ ወሶበ ደቀሰ ሲላን ወኖመ ዘማኅደሩ አስተርአየ በሕልም ከመ በጽሐ ዕለተ ፍዳ ወልድ ወተደለወ መቃኒተ ስቃይ ወኩነኔ ወቆሙ መላእክቱ በጸታሆሙ ወነበረ ንጉሠ ስብሐት አውደ ምኩናን ወቆሙ አጋንንት ብሩህ ወያቆምዎሙ ለነፍሳተ ሰብእ ለአሐዱ አሐዱ ሀበ ኩነኔ ውቦ እምኔሆሙ ዘይህዝዎ በዐቢይ ድንጋጤ በፍርሃት ወራድ እንዘ ያበሃርሩ ነፍሳቲሆሙ ወይሰልቡ አልባሲሆሙ ወያጠፉ አእምሮተ ሕሊናሆሙ ወይጠልፍዎሙ ከመ እውላን አንስር ወይመስሕዎሙ አናብር በአጽፋረ እሳት ወየሐይክዎሙ በአስናነ ሐጢን ርሱን ከመ አንበሳ ድሩግ ወይነስክዎሙ ከመ አፍይስት ወይውህጥዎሙ ከመ ተምናት ወናሁ ግብተ አሐዝዎ አጋንንት ለሲላን ነጋሪ ወአቀምዎ አውደ ምኩናን ዘይብሉ እዚያን ዛቲ ነፍስ ወሰብሕዎ ከመ ይውርውዎ ውስተ ባሕረ እሳት ወርህቁ መላእክት እምኔሁ ወውእተ አሚር መጽአ እግዝእትነ ማርያም ወአብረት ውስተ ይእቲ መካን ወኮነት መንክራተ ግርማ ወነጸርዋ ለክብርት መፍቀሪተ ምሕረት ወነጽፉ እምኔሃ አጋንንት ወአስተዳለዉ ላቲ መንበረ ወነበረት ውስተ መካን ወነጸራ ሲላን ለንግሥት ድንግል ማርያም ወሰምዐ እንዘ ትትዔሰዮሙ ለአጋንንት ወትቤሎሙ ዛቲ ነፍስ ኢኮነት ለክሙ ህድግዋ ቱር ወፍትሕዋ እምአይሰር
ማይሰራ እስመ ለካ ወርቀ ወአእላፈ ዲናሮ ለፊልጶስ ገብርኤል ከመያብር ለጡስ ማርሃብ አርባዓ አእላፍ ዲናራት ትርቢተ በአርባዕቱ አእላፍ ዲናራተ ወርቅ ወአኮ በዝንቱ ዓለም አላ ወደየ ውስተ መዛግብተ ሰማይ ተወልድየ ፍቁር ኢየሱስ ክርስቶስ ሀበ ይበሊ ወይማስን ዘወሃበ ምጽዋት በእንተ ስሜ ወተመጠውክዎ በእንተ ነዳያን ውሳን እለ ውስተ ዓለም ወይብልዋ አጋንንት ለእግዝእትነ ንግሥት አኮ ዘወሃበ ምጽዋት በፈቃዱ ወደዊሁ አላ እምካልእ ብእሲ ዘተለቅሐ በርዴ ወኦስቼ ዘወሃበ ለነዳያን ወለምስኪናን ወትቤሎሙ እግዝእትነ ማርያም ለመላእክት ብርሃን ብሩ ፍትሕዎ ለውእቱ ብእሲ በፈቃዱ መጽወተ አው ዘእንበለ ፈቃዱ ወእንዘ ይሐውሩ ይህትትዎ ነቅሐ ዚላን እምነዋምሙ ወበጊዜሁ ተንሥአ ፍጡነ ወሖረ በጉጓ እንዘ ይረውጥ ውስተ ቤተ ፊልጶስ ወጸርሐ በልዑል ቃል እንዘ ይብል ናሁ አነ ሰመርኩ ብከ ኦ ፊልጶስ ፍቁርየ ወአፍቀርኩ ኩሎ ግብረከ ወአብደርኩ ወማእላፍ ወርቅ ወብሩር ወናሁ ተሰምዐ ጸሎትከ ምጽዋትከ በቅድመ እግዚአብሔር ወቅድመ እግዝእትነ ማርያም ወተአምሁ በቤናቲሆሙ ወእምዝ ተመይጠ ሲላን ውስተ ቤቱ ወአውፅአ እምውስተ መዛግብቲሁ ወርቀ ወብሩረ ዛልቦ ህብል ወሃበ ምጽዋተ ለነዳያን ወለምስኪናን በእንተ ስማ ለእግዝእትነ ማርያም ወሃነጽ ላቲ ቤተ ክርስቲያን ወአሰርገዋ ኩሉ ስርጋዌ ወርቅ ወብሩር በአልባሰ ክብር ወመንጠዋልዕ ወንዋየ ቅድሳት ወመጻሕፍት ወውእቱኒ ነበረ እንዘ ይትለአ ውስተ ቤተ ክርስቲያና ለእግዝእትነ ወአድኃነቶ እምአጋንንት ጸዋጋን ወሶበ ፈለሰ እምዝንቱ ዓለም ተመጠወት ነፍሶ በእደ መላእክት ብርሃን ውስተ መካነ ዕረፍት ጸሎታ በረከታ ይሃሉ ለሁልነ ህዝበ ክርስቲያን ዓለም ዓለም ያ ለዛቲ እግዝእትነ ቅድስት ማርያም ወላዲተ ሃሌሉያ ስብሐት ሃሌሉያ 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 ሰላም ለከ ዮሐንስ ወደነ ጉድጓድ ሰላም ለከ ዮሐንስ አቡነ ቀለምሲስ ሰላም ለከ ዮሐንስ አቡነ ሰላም ለከ ዮሐንስ ሰላም ለከ ዮሐንስ ሰላም ለከ ዮሐንስ ወንጌላዊ ሰላም ለከ ዮሐንስ ዘረፈቀ ብሰዱ ለኢየሱስ ሰላም ለክሙ ማርያምን ጴጥሮስ ጳውሎስ ያዕቆብ ወዮሐንስ ወአንድርያስ ማቴዎስ ፊልጶስ ወበርተሎሜዎስ ቶማስ ታዴዎስ ወናትናኤል ወማትያስ ሉቃስ ወማርቆስ ወያዕቆብ የፊልጶስ ለመንገርክሙ ባርኩነ ባዚነ
መጽሐፈ ተአምር በስርዓት ያነባልኝ ማይለቱን ነምሳን የሟልጣን ተስፋ ለውጣን ወላዲተ አምላክ ማርያም ወለተ ወልቃቤ ምስጢረ ጋሌጣቤ በረከታ ፍች ማይና ቀርቤ መላእክት አርያም እርገ ዘርፋን ዝገዳም እርገ ሰማይ ከብዳም ራምር እሽዮም ወዳም ዝርጅ ተነሳ የሚዳሽን ገርበሳ ለሊታን ብዙ ይላል በረከቱ ልጆች ሰማይ ሸጋግር ለያት በረከታን ተባባን ብዙ ያለ በላሉት በሉአውያን ስለሆነ ሐምላ እግዚአብሔር አቡነ ዘበሰማያት አሜን ለላማ ወዶ በቅዱስ ቃል ተማራን ወይዳም ነው በመጎተመት ከለዋት ረዲዮ ድረግዚ ነው አምላክ ነው ወዳን ብዙ ወትረይ ይላል ነው ነው ሁሉማው እግዚኦ
سبع العالم نقوش مع السنة نزل على معروفات وقت سريانة أنت بالمدى وقع النبي إلا بسبب العدل ولا كلنا كنت ولا اسمه لك امتيو أملك من قست بورك سلام
باب حسب الصواب بيننا نامرنا مدنيا يسكن سلطنات الكون من صغار العراق أو يتزاق في الزيادة تكتاني عن أي ليس إلى في يذكر ما تجاوز وانا كل يوم مفهوم السماوات دعاها فرقاي أو مثل الفايات كمان تأثير أو مثل تحايل ما داودنا مثل ما كله القرآن والسنة هذا المدرسة تقوم بأي قضايا خمسة كما كنا قوة على دنيان بدرنيان فوقنا عينة إخبار خاصة باب سلوك قدوس عابون وقدوس هذا الوطي يقولون هذا البدرنيان تقوم بأي قضايا خمسة يقولون ومحارب عبد الحلال مشكلة الغفران جابر أمنا لا يعلم حتى أسترح وما يسوده مثل بعض الخمس لا يدل عليه مسؤولان كون حقه وبين كل حدث ومحل كله إن شاء الله ومشكلة يحمه جابر أمنا وعبد الحلال مع كبر حلال مثل كبر قادر معي لما يرى حدث إليه نقول صوتنا نسبة القول بدل كمل كيوم الدنيا من داره من سرح من حد وكلنا عهد بدل كحلا جمنا سلينا على حسينا يا ربنا إن ذا الأمر عن الشغال أو عن سيرته وإذا فتحنا نقول أنا ولنا نقول سبحانه حي حتى تنزعكم عين جزاء حوس حنين وإذا الشركة فساد أو لك فوزكلو نوزو أبدا قول تقولون وأمرنا نوزو حمد نوح زمنا نسوس فلا محل ولا وكان مسكين جابي من هذا الناس كلهم بتسلم سلام حلو صلاة كتبها هذا وإذا نسيت فقط تقول تساوي في أفراد أنا نزمل عندنا نزمل فقط هذا الأوان زين من الدخل وصلنا نسنا نقول أننا لا أدري الكريستيان كيما من الله سبحانه كل مذكر لأن كل سفرات عيو وجابي آية سامسك ولا سماريا وإذا قلنا حيوان العلم وصابتنا أخواتنا أحدنا عند السلام نصوم الأوراق جاء القرآن نعنا وكل بدل المرجع كاف حدث كاف حسام حال مبتدأ لنا ده حدث بنفسه بستحسي لو حيوان تعلم كم تبغى ما عندنا أو إذا ما حل يدل على إبراهيم لنا كل ساعة خالص فتحنا كل دولة سيدان كافي فمن ذلك تسمع من الحي ولنا أو إذا قد للإنسان كل ساعة من تسمع لنا سنة كل كل ساعة كما تعلم من السماء لما تحيي وتحفظنا وقلنا الآن يسوع كريستوس ونسوع كريستوس من جل سلطان وجل كارون كل ساعة من ذلك على
እግዚአብሔር ከዓልባ ውስጥ አምሮ አማኑ ጉሩ ገጽ ከበላ ወይ ታደረን ስመረው ወይ ታደረን ስመረው ወይ ታደረን ስመረ ፍርሃት እግዚአብሔር አብዝዝልና ያወና ተጠሩላል
يقبل لهم كل قرب تنزلوا جابران بعضهم
ትእዛዝ ናይ ኣቦታትና ሐዋርያት ሰብ ኣብ ልዕሊ መጻዩ ወይ ኣብ ዝኾነ ይኹን ቂምን በቀልን ጽልዓ ይሕድር ስግዱ زعلوا كلهم عاداتهم بعدوا كلهم زعلوا كلهم من عاداتهم ما يتعدوا كلهم ولا يعدون الله تسوى الإنسان كلهم زي لا ينزل عن سر قارا قدرا زعلوا زعلوا تستسلم كل ما ستعمل تأكيد مدعو كأسر وقيت أساس تعمل تزكاة وسبع منك لكم جل لهم زبال كزوت أسلام ذاتين أداتين عواتين عاتين من تايم سبحانه بعد الله لهم مسؤولان وزمان نمزلوا كلهم ما أتمنى كالنا بكلمة كاتل قلنا ما سنعاتنا وقتلنا وقيل بيننا بمرد كبيرنا وسجدت دوبر برمات بيقولون بسرعة وكابتن سعد الله كان سبحان بلد همهم ولو هم كسبوا دخلوا تنعات الناس عملنا بارقنا خدنا سأقولنا ونسوهم تعيهم حتى دنيا من يزوم عند دوارهم تعالوا نزعنا دولة مريم آيام ناسب قبلنا نقصوا أسلامنا وسنعنا نواقود عن لحنا من عنا نسوس أمم زار بينا عن عربانا الرمز والسماء وفضلها مع المزهور ومسلم زعزل على معلمنا من فزعل زيادة قل بالغاد اللوفان ليعفون كلهم من ملان هاي مسكين سكون باقر قالهم بابسوا نسكت ساولوا نسكت سمتع الناس أسوسهم يا بمحرد عالم كبرنا لحد نزل سلام لهم سلام لمنا لنا نعلم ندرك ونحن كلنا ونحن لمنا لنا سامع وسامع من مسؤول سحلونا لنا يا بيرا كل مكاننا بصوت رجسنا سنعك لنا من رجسنا سام لنا لنا يا بيرا مسون قصرنا من جسنا رياض لنا لنا ساتهم كم نسمر ونحن نسمر يا بير من قبلنا عدلهم قبلنا مثل كان حواريات لنا لنا نحن سماعتنا تنتصم سيابير لنا بشار سماعتنا لنا لنا نزربونا نعي ونتقام بزي كل كقانون إلى كريستيان أقل تنساتهم يومه سيابير نوحي زمنا عاتم قبلنا مثل ذلك أنا باباسات أبا بيتروس منتي بصوب أبقاسنا أبا باولوس من لنا لنا سيابير نايكنا ستان كواتهم غير حق تقاتهم فراتهم كسعب كسبتاكم صوام دماء كبر منتي كساوستين لنا لنا سيابير فتصوم قطفنا كبوم بنسلنا كغلقون صوام كبرون كذكر من الدياقونات لنا لنا سيابير ليت منتهم كفلسن تقات كبوم من تدرات الدياقونات من مسحفت لنا لنا እግዚአብሔር ልመኖን ክሰምን ዝኣዘዝ በቃ መንፈስ ቅዱስ ኣብ ልብን ክሕድርን ፃመን ክቕበላ በእንቲ መበለታት ረዳእቲ ዘይብለን ልምና ኣለና እግዚአብሔር ኣኽሊ ድንግልና ክቦም ንእግዚአብሔር ውዳዋን ክኾኑ ፃሞም ድማ ክቕበል መድህናግል ልምና ኣለና እግዚአብሔር ዓስቢ ትዕግስቶም ክቦም ምትዕጉሳት ሰባት ልምና ኣለና ብንጽህና ኮይኖም ክሕሎ እግዚአብሔር ፍጹም ሃይማኖቶም ክቦም ምእመናንን ህዝባውያንን ልምና ኣለና እግዚአብሔር ሰናይ ዕድል ሓጢኣቶም ንምስራይ ናይ ካልኣይ ልደት ምቀት ክህቦም ብማሕተም ቅድስቲ ሥላሴ ክሓትሞም መድሓደስቲ ኣመንቲን ልምና ኣለና እግዚአብሔር ኣብ መዋዕል ብዙሕ ሰላም ክህቦም ምንቲ መፍቀሪ ኣምላኽ መርሒ ሃገር ልምና ኣለና እግዚአብሔር ፍርሃቱ ጥበቡን ክህቦም ምንቲ መኳንንትን ሰበስልጣናትን ልምና ኣለና እግዚአብሔር ንነፍሲ ወከፍ ዝሕሾን ዝጥዕሙን ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ልምና ኣለና እግዚአብሔር በመንገድ ይመራን በመንገድ የማን ክመርሖ ናብ ማሕደርዮም ካብ ሰላም ክመልሶ ምንቲ ብባሕርን ብየስን ዝነጉ ሰባት ልምና ኣለና እግዚአብሔር ምንቲ ነንዕሎት ሲሳዮም ክህቦም ምንቲ ጥሙያትን ጽሙኣትን ልምና ኣለና እግዚአብሔር ፈጺሙ ከረጋግኦም ምንቲ ሕዙናትን ጉያትን ልምና ኣለና እግዚአብሔር ካብ ማእሰርቶም ክፈትሖም ምንቲ እስራት ልምና ኣለና እግዚአብሔር ነናሃገሮም ክመልሶም ምንቲ ምሩኻት ልምና ኣለና እግዚአብሔር
تعجزن كنا اعتمدتن كوا فسواقا صامون خوفلهم من سجدات ستسدو سبات من أنا እግዚአብሔር በቁጥፍ ክፉሶን መረቱን ጸጉም ኩሉ ኸሎ መድሑማትን ዱያትን ልምናሎና እግዚአብሔር ናይ ዕረፍቲ ቦታኦም ክቦ መድብቶም ካብ ቅድስት ቤተ ክርስቲያን ዝሞቱ ሰባት ልምናሎና እግዚአብሔር በደሎም ከይሓሰበ ካብ ቦጥዑና ምሕረት ተመሊሱ ፍጹም ዕረፍቲ ክቦ ምእንቲ ዝበደሉ ኣቦታታን ኣሕዋታን ኣሓትናን ልምናሎና እግዚአብሔር ዝናብ ኣብ ዘድልዮ ስፍራ ከዝንብ ምእንቲ ዝናብ ልምናሎና እግዚአብሔር ናፍላክ ሳውሰኖ ምን ዓቆኖም ክመልእ ምንት ማያት አፍላክ ንልምናሎና እግዚአብሔር ንምድሪ ዘዘርእን ዘዕፅድን ፍረኽባ ምንት ፍረ ምድር ንኩልና መስክሮትን ልምንን ብመንፈስ ሰላም ንኽድና ንልምናሎና በአር በመንፈስ ቅዱስ ንተስእ ለቢብና ብጸጋው ክንዓቢ ብስሙ እውን ክንምካዕ ኣብ መሰረት ነቢያትን ሃዋርያትን ክንህነስ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ኣቕሪብና ንለምኖ تنزل
ወወልድ ወመንፈስ አሜን። ሁሉን በቃናን አምላክና መድኃኒታችን ኢየሱስ ክርስቶስ ዘያፍቆሮ ዘበለ በክልተ ወገን ማሕደር መንፈስ ቅዱስ ድንግል ማርያም ውላድ ዘይአምን ከምቲ ሐዋርያ ቅዱስ ጳውሎስ ዝበሎ ክሳብቲ ሓድሽ ምጽአት ናይ ጌታና ዝተፈለየ ይኹን። መልእኽቲ ጳውሎስ ናብ ሰብኣ ቆሮንቶስ ካልኣይ መልእኽቲ ጳውሎስ ናብ ሰብኣ ቆሮንቶስ ምዕራፍ 10 ካብ ፍቕዲ 1 ክሳብ መፈጸምታ። ጳውሎስ ነቶም ዝነቕፍዎ መልሲ ከም ዝሃበ ኣነ ጳውሎስ ኣብ ቅድሚኹም ያኢ ሓፋር ብድሕሪኹም ግና ደፋር ዝኾንኩ ብናይ ክርስቶስ ሕያውነት ለዋትን እልምነኩም ኣለኹ። ነቶም ስጋዊ መንገዲ ዝምልስ ኢሎም ብመንገዲ ከም እንነብር ገይሮም ዝቆፅሩና ገለ ሰባት ብድፍረት ክምልሰሎም እኽእል እየ እንተኾነ ናባኻትኩም መጻኹ ብድፍረት ካብ ምዝራብ ከይትበጽሑኒ እልምነኩም ኣለኹ። ከመይ ስጋ ለቢስና እኳ እንተነበርና ብስጋዊ መንገዲ ኣይንዋጋእን ኢና። ኣፅዋሩ ወግኢና ድማ ጽኑዕ ዕድታት ዘፍርስ መለኮታዊ ሓይሊ ዘለዎ ኣፅዋር እዩ እምበር ስጋዊ ኣይኮነን። ንዝከራኸረና ንረትዖ ነቲ ንፍልጠት ኣምላኽ ብስዕቢ ዝቃረም ኩሉ ነፍርስ። ንኩሉ ሓሳብ ማሪኽና ድማ ንክርስቶስ ከም ዝግብኦ ንገብር። ንስኻትኩም ብምእዛዝ ፍጹማን ምስ ኮንኩም ነቲ ዘኢዘዝ ዘበለ ክንቆጽዖ ድልዋት ኢና። ንስኻትኩም ንሓደ ነገር ብገዳም ጥራይ ኢኹም እትርድእዎ ሓደ ናይ ክርስቶስ ከም ዝኾነ ዝኣምን እንተሎ ከምቲ ንሱ ናይ ክርስቶስ ዝኾነ ንሕና እውን ናይ ክርስቶስ ከም ዝኾንና ክሓስብ ይግብኦ። በቲ ጎይታ ንፍራስኩም ዘይኮነስ ንምህናፅኩም ዝሃበና ስልጣን ቅሩብ ኣዛይደ እንተ ደኣ ተመኪሐ ኮይነ ድማ ኣይሓፍርን እየ። ብመልእኽትታት ገይረ ከፈራርሃኩም ዝደለኹ ኣይምሰልኩም። ከመይ ገለ ሰብ እተን መልእኽትታቱ
ከበድትን ቁጥዓትን እየን ከበድትን ቁጥዓትን እየን ቆመናኡ ምሳና ከሎ ግና ድኹም እዩ ዘረባ እውን ንቑሕ እዩ ዝብል ኣሎ። እቲ ከምዚ ዝብል ሰብ ከምቲ ኣብ ርሑቕ ከለና በመልእኽታትና እንብሎ ብቆመናና ኣብኡ ምስታኻትኩም ከለና እውን ከምኡ ከም እንብል ይፍለጥ። ምስቶም በዓላቶም ንገዛእ ርእሶም ዝንእሉ ንገዛእ ርእስና ክንቆፅር ወይስ ክንመዓላለ ኣይንደፍርን ኢና። ንሳቶም ንገዛእ ርእሶም ከም ገዛእ ርእሶም ካብ ዘመዛዘሉ ንገዛእ ርእሶም ከዓ ምስ ገዛእ ርእሶም ካብ ዘመዓላለዩ ዓያሹ እዮም። ንሕና ግና በቲ ኣምላኽ ዝሃበና ደረት እምበር ካብ ልክዕ ሓሊፍና ኣይንምግሓን ኢና። እዚ ደረት እዚ ከዓ ክሳብ ናባኻትኩም ዝበፅሕ እዩ። ቅድሚ ኩሉ ወንጌል ዝሰበኽናልኩም ንሕና ኢና። ስለዚ ሕጂ ብኣኻትኩም እንተተመካሕና ካብቲ ብኣምላኽ ዝደረተና ሓሊፍና ኣይመስለናን። ካብቲ ዝደረተና ሓሊፍና በቲ ካልኦት ዝገብርዎ ኣይንምካሕን ኢና። እኳ ደኣ እምነትኩም ክዓቢ እሞ እቲ ኣብ ማእኸልኩም ዘሎና ሰበኻ ክገፍሓልና ተስፋ ኣሎና። ሽዑ ካባኻትኩም ሓሊፍና ናብ ካልእ ሃገር ወንጌል ክንሰብኽ ኢና። በቲ ካልኦት ድሮ ዘዳልዎ ሰባኽያ እውን ኣይንምካሕን ኢና። እቲ ዝምካሕ ብእግዚኣብሔር ዳ ይመካሕ ከም ዝብሎ እቲ እግዚኣብሔር ዘድሕኖ እምበር እቲ ንገዛእ ርእሱ ዝንእድ ሰብ ኣይኮነን ተመስኪሩሉ ዝወፅእ። በረኸት ናይ ኣብ ፍቕሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ልዕሊ ሃዋርያት ኣብ ፅርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ልዕሊ መልእኽቲ ያዕቆብ ምዕራፍ 3 ካብ 1-9 ልሳንካ ምዕዳል ኣሕዋተይ ንሕና መምህራን ዝበልፍዕ ፍርዲ ከም እንቕበል ፈሪድኩም ብዙሓት መምህራን ኣይትኹኑ። ኩላትና ብብዙሕ ነገር ንስሕት ኢና። ሓደ ብቓል ዘይስሕት እንተሎ ግና ንሱ ንኩለንትናኡ ክገድል ዝኽእል ብቑዕ ሰብኣይ እዩ። እንሆ ኣፍራስ ምእንቲ ክእዘዙና ኢልና ልጓም ኣብ ኣፎም ንገብረሎም ንብዘሎ ኣካላቶም ነቕንሖም። እንሆ መራኽብ ድማ ክንግዚ ዝዓብያ ከለዋ ብብርቱዕ ንፋስ እናተኸበባ ናብቲ ፍቓድ መራሕ ዘድልዮ ንእሽቶ ስካይ ይቐንዓ። ከምኡ ድማ ልሳን ንእሽቶ ኣካል ከላስ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳንና እውን ሓዊ እያ፣ ናይ ክፋት ዓለም እያ። እታ ንምሉእ ሰብነት እትምርዝ ክፍለ ኣካላት ንምሉእ ጉዕዞ ናይ ህይወትኩም እተቃፅል እያ። ንገዛእ ርእሳ ድማ ብገሃነም እሳት ዝሓረረት እያ። ኩሉ ዓልየት እንስሳን ዓዋፍን ለመም ዝብል እንስሳን ባሕርን ብሰብ ይግዛእ ተገዚኡ ኣሎ። ልሳንና ግና ካብ ደቂ ሰባት ኣብ ደቂ ሰብ ክገዝኣ ዝኽእል ሓደ እኳ የልወን።
نساء زي تعرف اكيد تقتل حنزيز ملأت يا باغيرنا نويتانا لبونا نمسكنو باغيرنا ون نتم لمثال أملاك استفادوا سواد نرجع او هاوي يكبروا على العالم عالمنا على برهارات معرف أسرع شمودن كبعثر شوعات تسقى فتاني معرف دحر سلسة معاتي أولوس نطم مراحتي أيهود سوعو عقوبهم مستعقوا لما تنزلوا أنتم حواتي أنا مسزنا هنا وين ساعات أبوتاتنا زسارر نجر قا أيقوركم تغني كابيو سالم وزي أسري نبي روماويان أحدهمني نساتهم روماويان نساتهم مرميهم نامو زمسح مخنيات نسالو لي كا فتحني دلويو أيهود تقاومني بنا نزوي زغسلو لجل زيب لكله ناب إسان يقوان قبل ترددكو باسي زعباتي تسفى إسرائيل بزي وبحزي تأثير زلوكو لازم غنيات زي كا كريوكم كزاروكم زوعكم سادوم نحنا بزعبها كاب هاجر يولا بلغتي أي تقبلنا كاب عوات كاب مسؤول زندورنا وي بأها كفوك زنجرنا يربون بزعبها ذا إمنت زيادنا أو كل ودا تمزق عموا نفلت إنامو التي نسها تحاسبو كابها كنسمعو لدل إنام بلو معاتي مستواطرو لما مزحات بينهم ناتا سفيروا زنبري بيت موتو كابنغو جميرو حساب مشهد لما كاب حق موسين نزحات نبياتن بزعبا يسوس نا أرده بناي منكست أملاك كا نا مسكره ترقومولو واليوم التي زتنقره آمنوه واليوم قنا آمنوه أولوس نزيز سعد قال مستزاربه نحال حالهم مسلم معسينهم تفلاليو منفس قدوس لنبي إساياس لبطاتكم كمزيز سعد نعمله تزاربهم صبوك لبره
نابزز بزي خيد أمو مسمع سمعوهم إلى غير عايز سمعوهم مرأي كترويهم إلى غير عايز تردون يهم إلكا يقولوا وخليادو بعضهم سمعوا بعضهم كيسمعوا أذانهم أسمعوا بعيدهم كيريو عينهم عمدوا قلوبهم كيسمعوا كيملسوا أدون كيحويهم لبزز بزي بنزز يو باركس زي مدحان أملاخ نأحزاب كم زتملاك أبغتكم فرطهم نساتهم كأن سمعوا يوم زي مستزادبه أيهود نحل حالهم بزحل لا تقارنوا وزو أورس كأن أبتاز زتغاريا بيت كلت عمد ملو تقمته نتملاو زمطوا كلهم مول يقبلهم نبره كي تخل كلاية منقست أملاخ وبزح تبعات يسبخ بسحابة قويتانا يسوس كريستوس لما يمير نبره نجابير قال عبير تلعب استشهاد من الجار وزير وصغير وإذا يسوس أفرقام سانت أملاك أباز يقلو كدوس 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 سلام لكلكم تفسي نحن هذين الملاك خمس ملاك قدس كل جزء عندي زخركي ولا يتأمل عند فرصة سيبكي على ما حكمنا صرفنا ما عليه والطغي يعني كنا آمين حاكنا يتكبرام دخلنا فرصة عما زونت كنا سيبكي نفسنا محرك كبرنا حدثنا حق لنا وجعل منا آمين سيبكي وحاكم كسبت لنا حدثنا حق لنا وكرسنا وطغنا منا آمين وحاكم كسبت ربنا سيبكي ولا طعنا في محمد سيبكي ولا ماني لما هذولتنا سيبكي عبد المقدنا يسكر الصوت غير حكمة على صفات من غير حد أبنى من حجنا يذكرنا من المجابنا آمين لباركوت وزبوتو إذن رؤيا يتطوعون ملعنا أكر سبب الصوت
Yeah.
دائما السخاوة يقولون كأسرع والسيد وغازم الكبدة ويقول لحمام كحولوا عليه وقد بمسنا ورحوم السكاة وورود العاقة يبسنا حجنا وقويدنا نحن عشان تسخن العظمى لا يلبنا حينا نحجمنا بعضنا قاكم بسوجة بتبعث السنة سبحانه ولدنا كبسمعنا يوم يقول أعطيك حدث على السبيل سنة فرعي وطن كلمة بارك الله لا يزلها أبدا حتى من السماء وكذلك أخذ ولنا فروق جاري على آمين أكون وفروق وفروق ኢየሱስ ክርስቶስ
እሱ መንፈስ መቀረት መንግሥተ ሰማያት ባረክ እግዚኦ ወወልድ ወመንፈስ ቅዱስ ሐዋርያሁ ኢየሱስ ክርስቶስ እግዚአብሔር ተሳመተ ከዓለማነ ወንጌል ማቴዎስ ምዕራፍ 47 ወንጌል ማቴዎስ ምዕራፍ 6 ቁጥር 47 ወንጌል ማቴዎስ ምዕራፍ 8 ቁጥር 1 ከምቲ እመ ክወልድ ከሎ ብዙሕ ህዝቢ ይሰዓቦ እሞ ከዓ ሓደ ነፍሳም ቀሪቡ ጎይታ ዋዕትካ እንተኮይኑስ ከተንፅሐኒ ተኽእል ኢኻ እናበለ ሰበለሉ። ኢየሱስ ከዓ ኢዱ ዘርጊሑ ዋዕደይ እዩ ንጻሕ እናበለ ተንከዮ። ብኡ ከዓ ካብ ለምጹ ነጽሐ። ኢየሱስ ድማ ንሓደ እኳ ከይትነግር ተጠንቀቕ፣ ግና ሰብነትካ ንካህን አመልምል፣ ንዓታቶም ንምስክር ምእንቲ ክኾኖም እቲ ሙሴ ዝኣዘዞ መባእ ኣቕርብ። ኢየሱስ ናብ ቅፍርናሆም ምስ ኣተወ ሓደ ሓለቓ ሚእቲ ናብኡ ቀሪቡ ጎይታይ ወደይ መጻጉዕ ኮይኑ ኣብ ገዛ ደቂሱ ኣዝዩ ይቕንዞ ኣሎ እናበለ ለመኖ። ኢየሱስ ድማ እኔኹ መጺአ ክሐውዮ እየ በሎ። እቲ ሓለቓ ሚእቲ ከዓ ከምዚ ኢሉ መለሰሉ፣ ጎይታይ ንስኻ ናብ ቤተይ ክትኣቱ ኣይበክዐን እየ፣ ግን ሓንቲ ቃል ጥራይ ደኣ ተዛረብ፣ ወደይ ድማ ክሓቢ እዩ። ኣነ እውን ኣብ ትሕቲ ስልጣን ዝሓዘርኩ ሰብ እየ፣ ኣብ ትሕተይ ድማ ወተሃደራት ኣለውኒ። ነዚ ሂድ እብሎ ይኸይድ፣ ነቲ ካልእ ንዓ እብሎ ይመጽእ፣ ንጊላይ ድማ እዚ ግበር እብሎ ንሱ ድማ ይገብር። ኢየሱስ ነዚ ሰሚዑ ተደነቐ። ነቶም ዝስዕብዎ ዝነበሩ ድማ ከምዚ በሎም፣ ክንድዚ ዝኣክል እምነት ኣብ እስራኤል ኣብ ሓደ እኳ ከም ዘይረኸብኩ ብሓቂ እብለኩም ኣለኹ። ካብ ምዕራብ ብዙሓት ክመጹ እዮም፣ ኣብ መንግሥተ ሰማያት ከዓ ምስ ኣብርሃም ይስሐቅ ያዕቆብ ክመጹ እዮም እብለኩም ኣለኹ። ደቂ መዛሙርቲ ግና ናብቲ ኣብ ግዳም ዘሎ ጸልማት ክድርበዩ እዮም። ኣብኡ ድማ ብምኽንያት ምሕርቃም ኣስናን ክኸውን እዩ። ሽዑ ኢየሱስ ነቲ ሓለቓ ሚእቲ ኪድ ከም ዝኣመንካዮ ይኹነልካ በሎ። እቲ ወዲ ከዓ በታ ሰዓት ይሓወየ። ሰማይ ምድሪ ክሓልፍ እዩ፣ ቃለይ ግና ክሓልፍ እዩ። Salam
حاجة يروح على بين مدرسة ولا مسلم على صغار كل سنة وسمينا أنا سمعنا الحرامي زمان سبقوا سبقنا زي سواء حافظ سليم بالماء مسلم الإسلام لبسه زي حاجة على مسام كم سبعة عليه طبعا حصل إلى قبل الحرسي الإسلام من كلام مسلم تقبل المدرسة زي معاتيك مولا تبني تنسى نابز لا أبو نابز ما على بيمان حي تقبل كابا سنة عالم وزاد مسألة ولدنا مسولد اللوز وخلنا فرامي بس تسللنا زيابي صوت رقول متردد خمسونا بالمولى يوم الليل ليس كاي ولد سكنا بقول تسلل سنيا الناس موجود تخم سخنا يولا يولا سنة تيكل نقول زياري نادم يوان نزيك والسرو يرفع قلبي فتيهم يبارك العالم هذا سكانا مسجا زيد موجود زيد بس النفس كم تلقنا نستوعب الناس بأنا خصات يومه ابنهم بالوضوء كل دورهم ناس كلهم بالنظام الحكيم فراسن نسيه وموت أكان حدان نسوي سلامنا نامن كل كم بمرز بديك مع سمتهم بالنامن لكننا قابل سوسا مخانو سموان لا سكانو
نقول منفساوي مسعى حدنا خصم قبلنا صلوا بتسلام بسيف وبكر تعبئوا إناديكم بعمي عقدسان أملاك زي بالله سمعوا يا ابو يسوع كريستوس قدوس كتاب كل نقله كل ساعه العالم امين مصحف كتاب ذنبروا بكثيرا ولا إلى يسوع كريستوس قدوس السماء بلاد الشام موسى صاروا بلاد عرضوا بسرور الناس وكريستيان العالم عالم
Yeah.
فقال أبوه ففزن الشيور كرد الله يقول أبدي كذلك بسميو نزاكا كبر سرعة كذلك الماء كره نزاك عبين تساوي كذهبي مثلا عبد زحر بتالي إنتيانا لا صاحب سوى هو كنت سوى بصعد البلد ساعات كما زلوا آمين በኩሉ ልብን አዘዝኩ ለእግዚአብሔር አምላክን እምነት መንፈስ ቅዱስ እናየ
ዘይነፈንተምኔሁ ራይቤ አዳይሁ ለአዳይሁ አምላኬ ወአምላክ ክሙ ሰበ እስመ ከመ ሰበ ሰሙ ዘንተ ኢሃልዩ እስመ ትስብእት ባሕቲቱ ተናገረ ዘንተ ዳኢሙ ለሊሁ እግዚአብሔር ቃል ዘኮነ ሰብአ አሐዜ ወይቤ አርግ ኀበ አቡየ ወእምድኅረ ይቤ አምላኬ ይብል እስመ አነ አምላክ ወሰብእ ወጉረ ወአነ አሐዱ ውእቱ አነ እብል ዘንተ ወዝግተሂ እስመ ተወከፍኩ ኩሎ ዘእጓለ እምህያው ዘአልቦቱ ኃጢአት ይብል አንሰ ነሣእኩ ዘበአማን ትስብእተ ወከመዝ ጸዋዕኮ ለአቡየ በዝንቱ ኃጢአት ይብል አንሰ ነሣእኩ ዘበአማን ትስብእተ ወከመዝ ጸዋዕኮ ለአቡየ አምላኬ ዘከመ ይደሉ ለአርድእት ትስብእት ዘረሰይክዎ ወበእንተ ዝንቱ አሐዱ ስርዓት ይቤ ሐዋርያ አምላኩ ወበዝንቱ አድየ አሐዘ ይስምዮ እግዚእ ወይቤ እግዚእነ ኢየሱስ ክርስቶስ ይብል እስመ ውእቱ እግዚእ ወሰብአ ወጉረ ይቤ አበ ስብሐት ሰመዮ ለጸጋ ዓቢይ ዘወሃበነ እግዚአብሔር ስብሐተ ዚአሁ ስብሐተ ከማሁ
ሰበይብ ልሂን እስመ ምህረት ወእግዚ ኩሎ ብእል ወያይምር ሀበ ብዙሃ ምህረታቲሁ ተሰጠለን እግዚአብሔር በዚህ መካን ወካይቤ ቤዝንቱ አብ ዮሐንስ አፈወርቅ ወዘውስተ ራብዕ ድርሳን ትርጓሜ ዛቲ መልእክት እስመ ዘጸሐፈ ጳውሎስ ለሰብአ ኤፌሶን ሰበተሰሙ ቃል ዘይብል ከመ እግዚአብሔር አንሶ ለክርስቶስ ይትሐልዩ ከመ ውእቱ ይብል ዘንተ በእንተ ቃል አላ ይቤ በእንተ ሥጋ ዚአነ ዘውእቱ አሐዱ ምስለ ቃል እስመ ክርስቶስ ውእቱ እግዚአብሔር ወሰብእ ርሁረ ወበሥጋ ዚአነ ዘነስኦ አንሣአነ እሙነ ወአንበረነ ምስሌሁ በየማኑ ወካይቤ ይቤ ዝንቱ መምህር ዮሐንስ አፈወርቅ በውስተ ሐምስ ድርሳን ትርጓሜ ዛቲ መልእክት ይቤ ሐዋርያ በእንተ ክርስቶስ ከመ ውእቱ አቀረብነ ወአብጽሐነ ሀበ እግዚአብሔር በሥጋሁ ባሕቲቱ ዘበመስቀል ወአጥፍአ ጽልእነ ጽልአ ዘኮነ ማእከሌነ ወማእከሊሁ ወዘሰ ይቤ አቅረብነ ለቱ ያጠይቅ ግብረነ እስመ ህላዌ እጓለ እመሕያው ተፈጠረ እምእግዚአብሔር ወኩሉ ዘመን ቅዱሳን አበው ወነቢያት ወሕግ ኩሎ ተኩሎ እምኔሆሙ ወአለወ አዳም ይክህለ መንሂ ኩሎም ኩሉ ያቀርበነ ለቱ እስመ ከመ መጽአ አምላክ ቃል ካህሊ ወኩሉ አቅረብነ ለቱ በሥጋ ዘነሥአ እምዝንቱ ህላዌ ሰበተሰገወ ቦቱ በቃለ ዘድሉ ለህላዌሁ አዳም ወበመስቀል ቀተሎ ለጸላኢ ሚ ይትአለይ ዝንቱ ሀብት ወሚ ፈርህ ዝ ነገር ይቤ ወበሞቱ አሞቶ ለጸላኢ ወአማሰነ ኩለንታሁ ለወዘዚአሁ ወነሂ ይገብር ዘንተ ወይገብሮ በነገር ወባሕቲቱ አላ በተአግሶቱ ብዙኃ ሕማማተ ወመጥወተ ነፍሱ ለቅትለት ወካይቤ ይቤ ዝንቱ ቅዱስ ዮሐንስ አፈወርቅ በውስተ ድርሳኑ በእንተ ዕርገት በዕለተ አርብዓ ተማ እግዚአብሔር ላዕሌነ ሰብአ አበስነ ለቱ ወመጽአ ክርስቶስ አራቂ ማእከለ እግዚአብሔር ወእጓለ እመሕያው ወአረቆሙ ለክልኤሆሙ መለኮትሰ በዛአቡሁ ወዚአሁ ወትስብእትሰ ዘዚአነ ወኮነ አራጺ በማእከለ ክልኤሆሙ ወአሰረ ክልኤተ ህላዌያተ በበይናቲሆሙ ወተዋሕደ ወከመ ዘአማሰነ ቦቱ ጽልአ ወካይቤ ይቤ ክርስቶስ እስመ ክርስቶስ ዐርገ ሥጋሁ መስዋዕተ እስመ ርእሰ ህላዌነ ውእቱ አንበረነ አብ በዝንቱ መስዋዕት ዘኮነ ድልዎ ይበጽሕ አቤሁ በእንተ ቅዱሳት ዘአዕረጎ ወእዴሁ ወረሰዮም አቤሁ ወይቤሎ ንበር በየማንየ ዝንቱ ሥጋ ዘሰምዐ ቅድመ ዘይብል መሬት አንተ ወትገብእ ውስተ መሬት ወይእዜሰ ለዚህ ሥጋ ያክሎ ይኩን በእንተ ሰማያት ባሕቲቱ ወይቆመ ሀበ መላእክት ወኢአከሎ ዝንቱ ክብር አላ ኮነ መልእክተ መላእክት ወተለዓለ ዲበ ሱራፌል ወዐርገ ወኮነ መልእክተ ሊቃናት ወኢኩሎሙ ወኢአክሎሙ የዐርግ ላዕለ እስከ ዐርገ መልእክተ መንበረ መንግሥት ወነበረ ዲቤሁ የቲረይኑ መጠነ ርህቅ ዘኮነ ማእከለ ምድር ወሰማይ ነአሐዝ ይቤ እምነዘመዝት ነጽር ወእስፍንቱ መጠነ ርህቅ አሎ ማእከለ ገሃነም ወምድር እስከ ሰማይ ወአዲ መጠነ ርህቀት ዘሃሎ ማእከለ ምድር ወሰማይ ወመጠነ ርህቅ እምዝንቱ ሰማይ እስከ ካልእ ሰማይ ወመጠነ ርህቅ እምካልእ ሰማይ እስከ ዛልእ ሰማይ ወመጠነ ርህቅ ማእከለ ኃይላት ሰማያት ወማእከለ ውስተ አርያም ወማእከለ መንበረ መንግሥት ወላዕለ መጠነ ርህቅ ዓቢይ አዕረገ ይቤ ህላዌ ዚአነ እስመ መካን ዘአውረደ ውስቴቱ ሰብአ ቀዳሚ አልቦ ለታሕቱ ወምንተኒ ወበማእከሊ ዘዐርገ ለአዕረገ ውስቴቱ ይእዜ ሰብእ አልቦ
በላይኑ እንትኒ ይቤስ መዘወረደ ውስጥ አርገ መልእክተ ሰማያት ወእምአይምን እንከ ምትውቱ ህላዌ ዘአርገ ውስተ ሰማይ ወዘከመ ኮነ እመዮም አንሰ ፈቱ ትናገር በእንተ ሐሳለ ህላዌነ ከመ ይትዐወቅ ክብር ዘወሃበነ እግዚአብሔር እስመ ቀዳሚ ሰመሬት ወሐመን ንሕነ ወአኮ ዘእብን ዘንተ ለአስማት
ቅድሳት ወነዚያነ ከመለ ሕይወተ ነፍስ ይኩነነ ፈውስ ዘተመጦነ ለእግዚአብሔር አምላክ እምሥጋሁ ቅዱስ ወእምደሙ ክቡር ለክርስቶስ አሊለክ ንጉሴ
እግዚኦ አዝህር ዞተ ወባርክ ሰገር አይሉ አሎ እስከ ዓለም ወወልድ ወሐደ ወልድ ኻፈተና ብናን ኢየሱስ ክርስቶስ ዘጥረኸያ በጃዝ ኾንከያ ነገሥታት ወኳልንቲ ዝተባህሉ ካህናት ምእመናን ንጹሓን ዘበን ቅዱስ ህዝብን ምሕረርያ ክትከውን ዝፀውዓኸያ ቅድስቲ ቤተ ክርስቲያን ካሃለዋ ናብዛ ቅድስቲ ቤተ ክርስቲያን ዝመጻእኹ ዝኣከብኩ ዝጸለኹ ናይ ጐይታ ኢየሱስ ክርስቶስ ቅዱስ ስጉን ክቡር ዘውን ዝመርዓኹ ዝሰተኹምን ፍልጠት ይኹን ዘይፍልጠት ዝገበርኩ ምእንቲ ስጋው ስጋ መለኮት ምእንቲ ገቡ ዘመሐጎ ስርዓት ኢየሱስ ክርስቶስ ወልደ እግዚአብሔር ጐይታ ሰራዊት ወልድልዕልቲ ማርያም በድንግልና ሕሊና በድንግልና ስጋ ጽብዕቲ ዝኾነት ሓልያትኩም ሒደወንኩ ብዝሓለፈ ይማርኩ ዝመጽእ ይቀቡ እግዚኦ መሐረነ ኩሰብ ዝብራሰ ክልተ ግዜ ከምኡ ድማ በእንተ ማርያም ንበርዓሰ ክልተ ግዜ እግዚአብሔር ክርስቶስ እግዚአብሔር ያሉ ምስለ ክልክሙ በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዕስራሁ ወሠላሱ ለሐምሌ በዛቲ ዕለት ኮነት ሰማዕተ ቅድስት መሪና። በዛቲ ዕለት ስመ አቡሃ ዳኬዎስ ሊቀ ገነውተ አማልክት ውእቱ ለሀገረ አንጾኪያ ወአሚሃ ነግሠ ዳኬዎስ ወሰበከነ 5 ዓመት ለቅድስት መሪና ሞተት እማ ወአባ አቡሃ ናጻኒት ዘትነብር አቡሃ ሀገረ ወይት ክርስቲያናዊት ወመሃረታ ሃይማኖት እግዚእነ ኢየሱስ ክርስቶስ ክብሩ ወሰበበት መጠነ 15 ዓመት ሞተ አቡሃ ወአሐተ ዕለተ ሰምዓታ ዘትናገር አጻኒታ ጻማ ገድሎሙ ለሰማዕታት ወሰቢሃ ወአ ውስተ ድባ ፍቅረ ክርስቶስ ወሆረት እንዘ ተሐስስ ከዊነ ስም ወበጽሐት ውስተ ተአቲ ሀገር መኮንን አላዊ
ወሰበርያ መኮንን አዘዘ ያምጽእዋ ሀቤሁ ወይቤላ ማየ አንቲ ወመኑስ ንኪ ወትቤሎ አነ እምሰብአ ኢየሱስ ክርስቶስ ሁለቱ ስብሐት ወስብየ መሪና ወርእዮ መኮንን ስና ወራያ ስእነ ተአግሶም ወሄጣ በኩሉ ነገር ከመኦሆ ትቤሎ ወይእቲ ረከመቶ ወፀረፈቶ ላዕለ አማልክት ወአዘዘ ከመ ይቅዝፉዋ በበትረ ሐጺን ወይንትሩ መላያቲሃ ወይስትሩ ስጋሃ እስከ ይውህድ ደማ ከመ ማይ ወካዕበ አዘዘ ከመ ይስትሩ አባላቲሃ በመስትረ ሐጺን ወጸለየ ሀበ እግዚአብሔር ወመጻ ቅዱስ ሚካኤል ወፈወሳ ወካዕበ አዘዘ ያቅርቧ ውስተ ቤተ መዋዕለ ዘምሎ ጽልመት እንዘ ትጸልይ ቅድስት መሪና መጽሐፍያ ቅዱስ ሚካኤል ሊቀ መላእክት ወአብርሃ በቤተ መዋዕል ወአይረጋ ውስተ ሰማይ ወአርአያ ማኅደረ ቅዱሳን ሰማዕታት ወጻድቃን ወሜጣ ውስተ መካን ወሳኒታ አዘዘ መኮንን ይስጥሩ ስጋሃ በመስትረ ሐጺን ወይትሉ ገባቲሃ በመጣይ ወይደይዋ ውስተ ቤተ መዋዕል ወመጽኦ ቅዱስ ሚካኤል ወፈወሳ ወእምዝ ካዕበ እንዘ ትጸልይ ቀዊማ መጽሐፍያ እማእዘንተ ቤተ መዋዕል አብይ ተመን ወሶበርየቶ ደንገጸ ጥቀ ወሬደት ኩለንተሃ ወስእነት ዲነቢብ ወቀርበ ሀቢሃ ወሄጣ እንዘ ሰንሁ እደዊሃ በአምሳለ መስቀል ወውእተ ጊዜ ተሰቀ ከእርሱ አውፅአት እምኔሁ ዘእንበለ ሙስና አይኮተቶ ደግዚነ ወሰበተና ይጠት አንጻረ ቤተ መዋዕል ርእየቶ ለሰይጣን ነቢሮ በአምሳለ ብእሲ ጸሊም ወጽውጣ እደዊሁ ዲበ ብረኪሁ ወአቲቦ ገጻ በትምህርተ መስቀል አዘቶ በስዕረተ ርእሱ ወዘበጠቶ በበትረ መቅዘፍት ወአሜሃ ተከስተ ላቲ ዕፀ መስቀሉ ለክርስቶስ ለቱ ስብሐት ወዲቤሁ ነድር ርግብ ጸዓዳ ወነበበታ እንዘ ትብለ ተፈሥሒ ኦ መሪናት ቅድስት እስመ ትትአሰዩ አርቦነ ጸጋ መንፈስ ቅዱስ ወሳቢታ አዘዘ መኮንን ያዕርቅዋ ልብሳ ወይስቅልዋ ቁልቁሊተ ወያውዕይዋ በእሳት ወይደይዋ ውስተ ጽሬት ዘምሉ ማየ ፍሉሃ ወእንዝኒ ድህነት ወንዘ ትጸልይ ቀዊማ ናሁ ወረደ ውእቱ ርግብ እምሰማይ ለውስተ አፉሁ አክሊል ፈቲሆ ማእሰሪሃ ወአጥመቃ ሰለስተ ጊዜ በስመ አብ ወወልድ ወመንፈስ ቅዱስ አሐዱ አምላክ ወወጽአት እማይ እንዘ ትሴብሖ ለእግዚአብሔር ወሰበርየ መኮንን ከመ ኀይወት አዘዘ ይምጥሩ ርእሳን በሰይፍ ወጢሃ ውስተ መካናት ስእን ተጸለየት ሀበ እግዚእነ ከመ ይትወከፍ ነፍሳ በሰላም ወፃ ሶቢሃ እግዚእነ ሀቢሃ ወሀባ ኪዳነ ለዘይጸውዕ ስማ ወይገብር ተስካራ ወለዘይጸልህ በላ ወለዘይሰምዕ ከመ ይሠርይ ለቱ ኃጢአቶ ወይጸግቦ ላዕቲኪያሁ ወእምስመ ዘሩ ርእሳ በሰይፍ ወአስተርአዩ እምኔሃ ተአምራት ብዙኃት ዕውራን ርእዩ ወሐካሳን ሆሩ ርቱዓ ወጽሙማን ሰምዑ ወረሃማን ነበሩ ወብዙኃን አምኑ በክርስቶስ እለ አልቦሙ ሕልቱ በረከታ ይኩን ምስሌነ ለዓለመ ዓለም አሜን። ሰላም ለመሪና ገባሪተ ኃይል ወመንክር ለእለ ይጸውዑ ስማ በውስተ ኩሉ ብሔር ኃይለ ሰማያት ነሲአ እንዘ ይእቲ በምድር እስመ ነጽሐቶ ወቀዘፈቶ ለሰይጣን ብሱር ወለከይሲ ኬለቶ በእግር ወዛቲ ይነጻ ይረረ ቅዱስ ለምኪኖስ በከውነ ስም ወውእቱ ማገረ ቆቆረብያ ወዮናኒ ውእቱ ወሶበ ነግሠ ኢባርዮስ ቄሳር ወሴሞ ለጲላጦስ ላዕለ ምድረ ይሁዳ ወተውሂበ ዝንቱ ለንጊኖስ ምስለ ሐራ ለጲላጦስ ወሶበ ፈቀደ እግዚእነ ከመ ይኩን መድኃኒተ ለስምረቱ ወሶበ በጽሐት ጊዜ ሕማሙ ወአብሆሙ ለአይሁድ ይቤሉ ጸንተ ወከመ ዝንቱ ለንጊኖስ አሐደ እምነ ሐራ ለአዘዞሙ ጲላጦስ ከመ ይስቅሉ ለእግዚእነ አሚሃ ረገዞ ገበሁ ድኅረ መጠወ ነፍሶ ሶቢሃ ወሒዘ ደመ ወማይ ወርእዮ ዘነ መንክር አንከረ ወእድባለ ወእምቅድመ ዝኒ ርእየ ጊዜ ስቅለቱ ከመ ፀሐይ ጸልመ ወወርኅኒ ተመሰለ ደመ ወተሰጠ መጥራዕተ ምኵራብ ወተሰጥቀ ኮከ ወተንሥኡ ሙታነ ወሶበ ነስአ ሥጋሁ ለእግዚእነ ወዮሴፍ ጻድቅ ወገነዞ አንበሮ ውስተ መቃብር ወአተምዎ ህየ ነበረ ምስለ ሰረገላት ወሶበ ተንሥአ እግዚእነ እንዘቱ ውእቱ መቃብሩ ርእዮ ደንገጸ ወሰአሎ ለእግዚአብሔር ከመ ይክስት ዕለቱ ምስጢሮ ወከመ ወለቱ ጴጥሮስ ሐዋርያሁ ወረከቦ በሰሙነ ትንሣኤሁ ለመድኃኒነ
وأمعدو كما ينقروا كل ينعمون بالعنين ونقروا كل ستنبي نجعل نجعه كما يتكتل وكما يقرأوا والجزائر إياه عزمزتو قدوس نجنا ولو يهون قدوس بيتروس وهذا كما الإفتاء نقوس مدراوي وهو على هذا قبول القيام وسبك وسيد عبد سمون الدين يسوس كريستوس لطوس معك بكم حواريات وسبك سمع نقوس كما هذا كما الإفتاء تم على عليه وعطه يعبيه وكننه ونحن عبيه وامزي أمترو نصوب زيك ونسعى في جسم بالبركة تكون سيانا عدم عدم عمين سلام لذنك نصف ريدا أملاك ذلك أسأبتهم نبيت عزرتهم كما يتوقف ثمتهم زي يسير ولدوا جيل على إذن ركزتهم بعد عويه لزي فتبادل وطهم نردهم سبن وعديد بستهم وزاكيدة سمع قولي عبد المعوص زسد بركته تكون سيد عدم عدم عبيد بسمع أقول من قدوس عبد أملاك نسعى وربو العمدي بزاكيدة تكون سمعيد قدوس أكبر زما كرنيسا وذاتي إلى كانوا سمعت عشرة وتسعة ألف ثمانية وأربعة معبران أبانو وذاتي إلى كنا سمعت أباتك أدوناي لدبر المعنوس وتولد مدين وقرآن معبران هم وذاتي إلى تايلة عب قدوس أبا سموني كما بدل ناقر اسكندريان ज़ाकर कुमारी दा ज़िक्र आया कर मिले तब्लु गज़ल पर नानक तो बसन जने बसाने तरह से कर जो तरीका मुझे तो कोई मार को ना कर नबिया प्रसान और ऐसा क्या समाजा सरकार में राबी आती है मौजूदा निरान मरुको वैसा की नकाश कार कावी लेकिन उस इंसान से अनुभव करता है रज़ा साहब हो सर को मोल सन हड्डी और से समा करो बेजे में दस बसरे तो उम्म मारिया मारा की तो गाइस और हमारे ने यीशु क्रिस्टोस नाम तो कुल सरकार में समाई दायरे में मौजूदा है हमारा आलम तो से तबे सवाल करने में दायरे को साथ मेरे क्या इंसान को सलाम रखो सरकार जाते हैं कुल को इधर आने जो गाइस में को किसान समाई में तो मायर से जाते हैं तो सुबह से तुम्हारे हम माइते मेरे क्रिस्टोस गावलो Negro mulo tata, ulu mugo semasa menjadi. Rasanya saya malah yang baru kerja video semasa ada ukuran ada. Itu ada musan malah. Ayam itu orang yang kalau semasa anak ini, abul በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር አምላክ አቦታት ካህናት፣ ላይካነ ምስጢር አኀው ዲያቆናት፣ አቦታት አዴታት ኣብዚ ቅዱስ ስፍራ ኣብ ሰማያዊ ሓሳብ ዝተኣከብኩም ንሱም ሰላምታ እግዚአብሔር አምላክ ከመይ ቀኒኹም? ከመይ በፂኹም? ከመይ ኣለኹም? አሜን። ትኩሉ ዝኽእል እግዚአብሔር አምላክና ናብዚ ቅዱስ ስፍራ ክንእከብ ስለዝፈቀደልና ክብርን ምስጋና ንብፅሐዮ። ብድጋሚ እግዚአብሔር አምላክና ከምዚ ቅዳሴና ብሰላም ጀሚሩ ሰላም ዘፈፅመና ክብርን ምስጋና ንዋይ ይኹን ነው። እሺ እምበኣር ካብዚ ንምቕፃል ናይ ትምህርቲ ሰንበት መደብ ኣለና። ኣሕዋትና መዘምራን እናወፃኹም ናይ ምንባኣቱ መዝሙር ንስም ስጋን ስልጣን ሓቢርና ኣሚና ኩላትና ሓፊልና ብሕብረት ንዘምር
وساعة الجاهلية وما يتنبيه ومسكربوت إذا أخذ يسلبس من الجاهلية وما كان وطلب كل جيل وكل ساعة سراين عواتنا مزمران زماري مراك يسمع لنا سلام مزمور لمان زيادة رحمة ناس خبرين استمسكنا نقول الشمبار ملبنا عند ودانا هنا كلمة مساونا كده حصات تبرتي الله تنا تعاونا حرمكم تعاونا زار بالسات معنا دفما سمع عند استوعبنا زار بنا خبرنا لا زيادة رحمة قدوس وعليهم لنا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመለሁም ከመቀደሱ እግዚአብሔር ይመስገን። ኣብዚ ግዜ ከምዚ ካብ ብሽም እግዚአብሔር ክትእከብ ፀጋ እዩ። ነዚ ክሪኡ ብዙሓት ተመኒዮም ነይሮም ተራእዩ እቶም ነዚ ክሪኡ ሰማዕን ብፅዓን እዮም ኢሎም
ከይተፈለጠና ንጽህና ተቐቢልና ንጽህና መሐላው ግን ንሕልወና ንርኢ ትምህርቲ ንምሃር ኢና ኣብ ግና ሓዱ ትምህርቲ በፂሕና ኣሎ ከምቲ በዝሒ ትምህርትስ መምሃራን ክትኮኑ ዝተገብኣኩሙ ኣለና ዜና መዓልታዊ ተምሃሮ ኢና ኩሉ ግዜ ተምሃሮ ምክንያቱ እግዚአብሔር መምሃራን ስደልካ ዓይነ ልቦና ክፍተልካ ክትቀበል ግን ናትካ ተራእየ ንሕና ግን ደቂ ሰባት ኣብኡ የለና ቃል ወንጌል ክንድሎሚ ኣይተሰበከን ትምህርቲ ክንድሎሚ ኣይተምሃር ዓለም ግን ንሪያን ብግልባጥ እያ ትኸይድ ዘላ ኣንፃር ነታ እግዚኣብሔር ከምዚ በለ ንኸፍርሱ እቲ እግዚኣብሔር ዘይበሎ ገሚቶም ሰረና ኣለዉ እቶም ኣብዚ ዘለና ከዓ ምስትውዓል ሓደና ናብዚ እንታይ ክትሪኡ መጻእኹም ንብሎም ጎይታ ብዛዕባ ዮሃንስ ክሰብኮም ከሎ እንታይ ክትሪኡ መጺኹም ንቤተ ክርስቲያን እንታይ ክንገብር ንመጽእ እንታይ ክንገብር ኢና መጺና ንቤተ ክርስቲያን እንታይ እዩ ኣምፂና እንታይ ኣምፂና ንቤተ ክርስቲያን ነስተውዕል ዲና እግዚአብሔር ዓይነ ልቦና ሂብና ንኽነስተውዕል ዝዓበየ ነገር ናይ ቤተ ክርስቲያን ስርዓት ኣለዎ ስርዓት እንድሕር ሓሊኻ እምነት ክህልወካ ኣይክእልን ብስርዓት እምነትካ ተተግብሮ ስርዓት የለን ኣብ ኩሉ ቤተ ክርስቲያናት ክንብል ንኽእል ኢና ስርዓት ፈሪሱ እዩ ብየማን ኩን ትብሎ ንሰብ ብፀጋም ኩን ትብሎ ብየማን ከምቲ ናይ ኣዳማዊ ሓጢአት ካብ ዝበለኻ ክትምውት ኢኻ ዝበሎ ብመድዓሊ ሞተ ስጋ ይብልዑ ደሞ ይስተዩ ህይወት ክንነብሩ ዝወለና ከዓ ኣይንበልዕ ኣይንሰትን ኩሉ ግዜ ኣንጻራዊ ባህሪና ሒዝና ንጓዓዝ እቲ ደገ ዘሎ ብርሃን ኣብ ደገ እዩ እቶም ኣብዚ ዘለና ግን ስርዓት ክብር ቤተ ክርስቲያን ሓሊና ንከይድ ጎይታ ሰብ ተሓላሊፉ ተዛሪፉ ሰሚዕና ይፈልጥ ኢና ኣብ ቤተ ክርስቲያን ዝተደፍረኒ ጨጉራ ፍተቲሉ ገሪፍዎ ኣብ ቤተ ክርስቲያን እንታይ ኢና ንገብር እንታይ ኢና ንሰርሕ እንታይ ኢና ንመጽእ ቤተ ክርስቲያን እንታይ ኢና ንገብሮ እንታይ ኢና ንርኢ እንታይ ንሰርሕ ንውዕል ብዛዕባ ቤተ ክርስቲያን እንታይ ኢና ንዛረብ ወንጌል ተሰሚዑ ይኽእልና ኣብ ደገ ምስጋና ነድፎ ኢና ከምቲ ከውሕት ተዘረአ ዝበለና ስርዓት ቤተ ክርስቲያን ግን ካብቲ ዓበ ነገር እዩ ክብሪ ቤተ ክርስቲያን ክንሕሉ ይግባአልና እዩ ክብሪ ቤተ ክርስቲያን ዘይክንሕሉ ተኮይና ክብርና ክንሕሉ ይኽእል ኢና ቤተ ክርስቲያን ቤት እግዚኣብሔር እያ ብዙሕ ነገር ክበሃል ይኽእል እዩ ግን ናትካ ሓቢኻ ናይ ሰብ ስለት ዝውፅእ ንኽጠቕሶ ግዜ ኣይትኽእል ኢኻ ቤተ ክርስቲያን ግን ክብራ ንሓልወና ክብሪ ቤተ ክርስቲያን ክብሪ እግዚኣብሔር እዩ ኣብ ቤተ ክርስቲያን ኣይትዛረብ ተተባሂሉ ኣይትዛረብ እዩ ኣለና ድያው ንሕልወን ኢና እቲኦም ኣብነት ንበሃል ሰባት ኣብነት ንኸውን ኢና ኩሉ ክርስቲያን ኣብ ቅድሚ ዓለም ኣብነት ናይ ዓለም እዩ ኣብቲ ውሽጢ ቤተ ክርስቲያን ከዓ እቲኦም ኣገልገልቲ ከዓ ኣብነት ናይ ዝመንን እዮም ኣብነት ንኸውን ኢና ቤተ ክርስቲያንና ከመይ ትኸይድ ኣላ እዚኣ ቤተ ክርስቲያን ጥራሕ ይኮነን ኮነ ናብ ባሕቲ ቅድስት ቤተ ክርስቲያን ንብል ኩሎም ቤተ ክርስቲያን ናይ ኦርቶዶክስ ናትናይ ኣብ ኩሉ ገና ኩሉ ካብና ኣሎ
كمين الخليج كان نسمعنا يوتيوب لنا المراح بوتات ليتا مهارو ومهارام زمهارها أبديت اللي هتفتح أبديت اللي تفاتاتو انت يقصد بخل وعلم تقول عبد الخالق بيجان نماني لا نسمع أبوتات قدسات بزيادة وابيلكا بزي لوبرو بزي فوتو على ما يفوت حيوانات نسمنا بتوفات بمرة سبعات ገንዘብ ንኸኣሪ ብዝገብርዎ ንዕኦም ሰሚዕካ ተመሪሕካ ሃይማኖትካ ክትጥፍእ ደሕዝን ቤተ ክርስቲያናዊ ምግባር እግዚአብሔር ሕጎሰትና ድበዚ ሃይማኖት ሓንቲ ጎይታ ሓደ ሓንቲ ጥምቀት ነበረና ልዕሊ 10,000 ክርስቲያን ካበይ ወቂለን ናይ ኢኮኖሚን ቢዝነስን ማህበሩ ዝገብሩን ሃይማኖት ኣይኮኑን ሃይማኖት ሓንቲ እያ ስኻት ያነት ሃይማኖት ቁኑዕ ንክትፈልጥካ እንድሕር ምናስ ጥራሕ ድሕሪ ተመሊስካ ትፈልጥካ ትቁኑዕ ንሕና እትዮም ኣለና ንብል ኣለና ዲናቁ ብጣዕሚ ደሰክፍ ነገር ኢኻ ትርኢ ናይ ቤተክርስትያን ሂወት እምነት ኣለና ክንብል ይሕፍረልና ምክንያቱም ግብርና ካልእ እምነትና ካልእ ኮይኑ መጽሐፍ ቅዱስና እንታይ ይብለና መጽሐፍ ቅዱስ ቀይሮም መጽሐፍ ቅዱስና ካልእ ኮይኑ አባላሽም أنا أبوتات كي تسمى مصحف قدس عندي بخم دي أتبلت بلو وسكين كله مبزحته عند على تغيري عم بيبكى أمورة تديبلكا مدفي خاي أبوتات قريب كانت حاجة تاجين تمسيرتها وهي وصلت رهوه هي وتخلقها نحن آخره تمام جدلنا نسمع لنا نقعس نبوتات نحاتون جينا انتهي بنا نزخوا لكن كان حصلوا كبر بترستان حلو سعادنا بترستان نكتل بترستان لا الجزاء نحملنا بترستان كمان عتصبه نحن اللي بترستان لنا بترستان عنا عبد علي عبدك እንታይ ምልክትና ናይ ቤተክርስትያን ምልክት ይለልና ወላ ናይ ካልእ ቤተክርስትያንና መን ካልእና ንሓስብ መን ኢኻ ህንፃ ባዕላ ወላ ንሕና ንጥቀመላ ተኮይና እኳ ንሕና ኢና ክንሓልፍ የድልና ቤተክርስትያን ክንሓልፍ ኣለና መጨረሻ በፂሕና ኢና ከይሕፅሮ ካብ ናይ ሎምዓቲ ወንጌል ምዕራፍ 8 ማቴዎስ ወንጌል ማቴዎስ ምዕራፍ 8 ካብ ቁጥር 1 በተቕነቲ ከም ሓድሽ ብዙሕ ህዝቢ ምስተኣከበ ዝብላዕ ኣይነበሮምን እሞ ነቶም ደቂ መዛሙርቱ ፀውዒኡ እዞም ህዝቢ እዚኦም 3 መዓልቲ ምሳይ ገይሮም ካብ ከረም ክወልድ ከሎ ብዙሕ ህዝቢ ይሰሓቦም እንሆ ለምጻም መፅኡ ጎይታይ እንተ ትፈቱስ ክትበፅሓኒ ትኽእል ኢኻ እናበለ ሰገደሉ ኢዱ ዘርጊሑ ፈትየለኹ ንፃሕ ኢሉ ተንከዮ ብእግኡ ከዓ ካብ ለውጡ መፅሕ ኢየሱስ ድማ ንሓደ እኳ ከይትነግር ተጠንቀቕ ኪድኣ ርስኻ ንኻን ኣርኢ ንኣታቶም ንምስክር ድማ እቲ ሙሴ ዝኣዘዞ ምባእ ኣቕንበሮ ስለቃሉ ተኸን ወረን ዝተመስገነ ይኹን ኣብዚ መጀመርያ እንታይ ይብለና ኣሎ ካብ ከረም ክወርድ ከሎ ብዙሕ ህዝቢ ይሰዓቦ ክዲብ ከሎ ይኮነን ሰይቦ ክወርድ ከሎ ዓቐበት ክዲብ ብርቱዕ እዩ ሃይማኖትካ ሒዝካዮ ክትጓዓዝ ከቢድ እዩ ናብ ሃይማኖት ክትወፅእ ቀሊል ኣይኮነን
ሃይማኖትካ ገዲፍካ ግን ከይድን ቀሊል እዩ ስለዝኾነ እዮም ካብ ጎቦ ክወርድ ከሎ ብዙሓት ዝዓወዱ ኣለና ደሎ ንጥፍኣት ክትከይድ ከለኻ ብዙሓት እዮም ዝዓብኻ ናብ ህይወት ክትከይድ ከለኻ ግን ሂደት እዮም ዝሰርዑኻ ሂደት ክኣመራውኻ ስለዚ ካብ እምባ ክወርድ ከሎ ብዙሕ ህዝቢ ዝዓወ ጎይታ ይኮነና ጥፍኣት ተኸይድ ነይሩ ቤተ ክርስቲያን ከም እምባ እያ ትምሰል ናብኡ ክድይቦ ከሎ ዝሰዓቦ ሰብ ኣይነበረን ካብኡ ክወርድ ከሎ ግን ብዙሓት ስዒቦም ንሕና ከንታይ ኢና ንዓቐት ዲና ንስዕቦ ወላ ንቁልቁል ንቁልቁል ተስዒብናዮ ንጥፍኣት ኢና ኣብ ቁልቁለት ሽተት ኣሎ ኣብ ቁልቁለት ጥፍኣት ኣሎ ኣብ ቁልቁለት ምዕቃፍ ኣሎ ዓቐበት ግን ሰበይልካ ስለትወፅኦ ሸተት ኣይትብልና دحيم هذا توزع حيوانات كأخوي معاهم مساعدون هنا متقلس بتعزب من قد حلفهم زوجنا بتمسك من قد الوعز كاو فورت كلهم تايبة حدا لمسام ويتاي تتفتوس لمسام متخلها أتلمسام أمين يمجو سوين يكون المجد هم دعوا خافلت ممتين أنا بزء مناتي ويتا كله قبلكم دخل نفلتينا جيني أنت تعمل سي تتفتس مسح وخاني نولودينا تمرهاني تقرب لنا عند اللبسي لقي سنين هاي خيط كل جزي ويتا تتفتس أو حاجة كذا سنصح كان ممتنا فتي سلاد خانة إسم بس سنبت هذا تطوي لهم نقولون نقولنا له بهوات نورو سجاي والعود ومسترين نبلنا ولا سرينا نحن بالناس إذا كنا يكونين أنا يكون لنا تقول تصبح نحن نكون نقوله ويتاي أنت تفوتوس مثلا زحكا لليلكا عزبت خرستان مجال لهم ويتاي أنت تفوتوس من زحالة تخلها مع زحالة إلا للمنا يوم عاد تحسر لغة تخلنا أبزوت أمودينا الزابير كله نحن ندخل وأدخل أمن قد يمان محنا يعني سمعنا يا لتقل سيئة معي بركات القدس بدي سمعت ذاكرنا ورجع سمعت بسمعت الهداية يا خانسو برهنا مسقلو مسلم حنا إدارة بحبه حنا إدارة أبنا سمعت توبة سلام في الأملاك يا غليتا حنسا
يغريتا أتي بعنا قريب سنزلو خلت حبيت اللواني أتو مخبرت ستاناي بتكريستيانا أوها هديت بعالاتن أبزي أنت ترفكم تبقوا أخي والاتنا يغريتا دونجين حبيرنا نادي مريم تبرون الله كلنا تقدتهم كون لحد ندي بجاهم متم أوها هدش ما قلنا ناي بعالاتن أخبرت ستاناي بعالاتن مخنيات خبر بعالنا قريب سنزلو على حجي حزنا خلت دادورلو يغنينا